وردو عيكونن كاب سماي سمايا سوردك نعيك تجفن نعي مسكن فقفا كديلك نموتي كتموت صوري كنت تروح فقرك تعرفي كتلوتو نموتي كتموت صوري كنت تروح فقرك تعرفي كتلوتو فقري كابز بينو خان العلي فقري مسخا يلا سمسن آخر لومي كنتنعو زمسنا كفلي لوقاس تشعته كاب 1836 حجي دما انا كتقالو خفتني እግዚአብሔር ክረዳአኒው ወይታና ባረኸ ይባረኩም ሐሳብኩም ዘሐብኩምና ካብ 1822 ዘሎ ሐሳብ ከንብብሞ ካቡ በመጋስ ሐሳበይ ክበኩሜ ከምቲ ኢዮብ አዝበሎ በመጽሐፍ አሜን በመባል ሐሳባት እንታሽሙ በመዋር አይተሕመኦ ወይታ ይባረኩም ኮነ ድማ ንበይኑ ክጽሊ ኮሎ እቶም ደቀ መዛሙርቱ ምስኡ ነበሩ ንሱውን ሰብ መን ይብሉኒ አሎ ኢሉ ሓተቶም ንሳቶም ከዮሐንስ መጥምቅ ገሊኦም ኤልያስ ይብሉ ገሊኦምን ካብቶም ቀዳሞት ነቢያሲ ሓደ ተንሲኡ ዝብሉ አለው ኢሎም መለሱሉ ንሱ ንስኻትኩም ከመን ይትብሉኒ በሎም ጴጥሮስ እቲ ናይ አምላክ ቅቡ ኢኻ ኢሉ መለሰሉ ንሱ ድማ ገንሖም እዝና ሓደ እኳ ኸይነግሩ ኸኣ አዘዞም እሞ ወድሰብ ብዙሕ መከራ ክጸግብ በአበይቲ ሊቃውንቲ ካህናትን ጸሐፍትን ክነዓ ክቅተል በሳልሳይ መዓልቲ ክትንስእ ብግድዩ በሎም ይብለና ዘገርም ክፍሊና ዘለና አዚ ዘደንቅ ክፍሊዩ ኢየሱስ ክሳ አብዚ ምዕራፍ ዝበጽሕ ሰባት ብዛዕባኡ ዘለዎም ርድኢት ከየገደሶ ንደቀ መዛሙርቱ እናሰልጠነ ክሳ አብዚ ምዕራፍ በጽሑ ደቀ መዛሙርቱ ተላኤሆም ዘስልጡ ዝተባህልዎ ዝገብሩ ሙኻኖም ርዩ መሰረጋገጸ ብዛዕባ ማንነቱ ክፈልጡ ኢሉ ንሳቶሙን ከምቶም ካልኦት ጉጉይ ምርዳእ ሒዞም ከይከዱሉ ነዚ ሕቶ ሓቲትዎ አሜን ቅዱሳን ኢየሱስ ካባዶ ተበጊሱ አይኮነ ነዚ ሕቶ እዚ ሓቲቱ ኢየሱስ ካምንም ተበጊሱ ይኮነን ካባዶ ተበጊሱ ይኮነን ነዚ ሕቶ እዚ ሓቲቱ ዘሓለፈ ሰሙን ክነጽንዕ ኾለና ከም ዝራአናዮ ብዙሓት ሰባት ብዛዕባ ኢየሱስ ዘለዎም ፍልጠት ወይ ርድኢት ኣዝዩ ዝተሓዋወሰ ከም ዝነበረ ርኢና ነርና ስለዚ ኢየሱስ ሰባት ብዛዕባኡ ዝብልዎ ነገር ከይፈለጠ ወይ ከይሰምዐ ተሪፉ ይኮነን ሓቲትዎ እንታይ ደኣ እቶም ናቱ ዝኾኑ ብዛዕባኡ ዘለዎም ምርዳእ ክሳዕ ክንደይ ምዃኑ ንምፍላጥን ንሳቶምን ከምቶም ህዝቢ ጌጋ ምርዳእ ብዛዕባኡ ከይህልዎም ኢሉ ሰባት መን ይብሉኒ ኢሉ ሓቲትዎ አለሁም ዶምሳይ ንኢየሱስ አስተብሂልናሉ እንተኾይና ከሓትት ኮሎን ተሓቲቱ ክምልስ ኮሎን ሓንደፍ ኢሉ አይምልስን ክምልስ ኮሎ ወይ ከሓትት ኮሎ ብምኽንያትን ጥበብ ብዝተመልኦ መንገድን ኢየሱስ ሰባት መን ከም ዝብልዎ አገዲስዎ ይኮነን ነዚ ሕቶ እዚ ሓቲትዎ እዚ ክርዳአና ክኽእል ኣለዎ ከምቲ ኣብ ላዕሊ ክብለኩም ጸናሕኩ ኢየሱስ ነዚ ሕቶ ዝሓተተሉ ምኽንያት ናብታ ቀጺላ ዘላ ሕቶ መእተዊት ክትኮኖ ኢሉ እዩ ከምዛ ነንብባ ዘለና ሰባት ብዛዕባ ኢየሱስ መን ከም ዝብልዎ ክሕተቱ ኮለው ኩሎም መሊሶም ካልኦት ብዛዕባ ኢየሱስ ዝብልዎ ወይ ድማ ካልኦት ብዛዕባ ዝብልዎ ነገር ክትዛረብ ቀሊል እዩ ናይ ባዕልና ሓሳብ ክንሕተት ኮለና ግን እቲ ሕቶ ናብ ነፍስና ክመጽእ ኮሎ ግን ንስኸ ክንበሃል ኮለና ግን መልስ ጥፍኢ ዝብለና ኢየሱስ ጊዜኡን ሰዓቱን ዘጥፍእ ዘሎ ምስ ደቀ መዛሙርቱ ዋና ዘገድሶ እቶም ሰዓብቱ ብዛዕባ ማንነቱ ትክክለኛ ዝኾነ ምርዳእ ክህልዎም እዩ ስለዚህ ኸአዩ
كمأتوي حفشاوي زخونه حتو دحر محتات نابتي ولقاوي زخونه حتو عاتي مالتي اتوم سبات بزعبا يسوع زلوون فلطت كابزن زملسوون زحلفه ايكونن سمعهم لهم اتوم سبات بزعبا يسوع زلوون فلطت ويدما بزعبا يسوع زلوون مردا كابتس تزاربو زحلف ايكونن حدا كاي تزارب كله كحلفو زيدلي نطبنتلو انتايو ولا قازوم سبات نيسوس كم بطرس كريستوسيو ايبولومبر نيسوس جن حدا كابتوم اب تاريخ اسرائيل زعبيو سبات وي اب حزب اسرائيل زعبي بوتا زلووم سبات معريهم سريعمو ازنتاي زريئنا بت زلووم مردا نيسوس زخبره بوتا خم زحبوي از خنزنقعو يبلنا سمعهم اللهم ولا قوا نيسوس كريستوس كم بطرس اسخا كريستوس يخا ايبلووم بر نيسوس كريستوس غلصو خلو حدا كابتوم زعبيو اب تاريخ اسرائيل زعبي بوتا زلووم سبات غيروم يمغليصمو نيوحنس مطمق اندحر وسيدنايو غويتا بعلو زمسكرلو سبيو غويتا يسوس بزعبا يوحنس كزارب كله انتا ايلو نيرو كاب انستي كاب اتولدو كاب يوحنس مطمق زعبي نبي حدا كوا يلبون ابلكم اللهو ام منغست املاقنا اتزنئس يعابيو لابلوك اشوعات يسران شمونتن اصنعنا حليفنا يوحنس مطمق كمتي غويتا زغلصو زعبي نبي تراي زي كونس ازيتو حتسبون انكولاي غويتا بزون ايو بزعبو مسكيرو نإلياسون انت وسيدنا يو حدا كابتوم زعبيو نبياتي سلازي اتوم هزبي بزينا منفس قدوس مغلاص بزعبا يسوس كمزن تبلو زدن ايكونن سمعهم لهم بزينا منفس قدوس مغلاص بزعبا يسوس كمز عينت مردا ما حازوم زدن نغر ايكونن نيسوس بناتهم ملكعي زعبا يبوتا يمهيبومو يسوس كمتي انتو يزبلكو سبات بزعبو زبلو اقدسو ايكونن بزعبو حاتيتو نساتومن كم حدا نبي كيسعبو بزعبو تهكلنيا زخونه مردا خلوم يلو نزاحتو ابغيسوا كاب اسران كلتن انتايلو نسخاتكم من ايو تبلوني زغدس زي سبات بزعباي زبلو يكونن تا اقداسي نسخاتكم تبلو وغن ازيو اقداسي سلازي نسخاتكم من ايو تبلوني بلو بطرس كا اتني املاك قبو ايخا ايلو ملسلو نسو دما غنهم ازي نحدا كو هينغرو خا اززوممو ودسه بزح مكرا خصقب بعبيتي لقاونتن كهناتن صحافتن كنعاق قتل بسالساي معالت ختنس بغديو بلوم بلنا سباتسي يوحنس مطمق غليኦም ኤልያስ ይብሉኒ غليኦቡን ካብቶም ቀዳሞት ነቢያት ሓደ ተንሲኡ ዝብሉለው ሕጂ ግና ዘገድሰኒ ሰባት ብዛዕባይ ዝብልዎ ዘይኮነስ ንስኻትኩም ብዛዕባይ ዘለኩም ምርዳኢሞ ንስኻትኩም መን እዩ ትብሉኒ ኣለኹም ኢሉ ከሓቶም ኮሎ ኢና ንሪ እቲ ኣዝዩ ዘገድስ ኩስቶ ብዛዕባይ ኢየሱስ ዘለዎ ርድኢት ኣይኮነን ኣለኹም ዶምሳይ እቲ ኣዝዩ ዘገድስ كوستو بزعبا يسوس زلو ردئيت ايكونن نسخا انا بزعبا يسوس انتاي افلط اولكا ني يسوس منيها الكا تقولصو ات بغلي زلوكا فلطت يزناغفكا كم تملق زغبركا سمني بلوني الو مسحاتتهم بزح ملسيوم مليسو غليኦም يوحنس مطمق ካልኦ ድማ ኤልያስ ካልኦ ድማ ሓደ ካብ ነቢያት እዮም ዝብሉ ኣለው ኢሎም መልሶምሉ ነታ ንስኻትኩም መን ትብሉኒ ምስተባሃሉ ግን ማንም ክምልስ ኣይከኣለን ሓደ ጴጥሮስ ግና ምግላጽ ካብ እግዚአብሔር ረኺቡ ክምልስ ኮሎ ንሪ ዋላ ጴጥሮስን ኣይመለሰን መንፈስ አምላኽ እዩ ገሊጹሉ እምበር ኣይመለሶን ነይሩ ኣብዚ ክፍሊ ኣዝዩ ዘሐጉሰኒ ነገር እንታይ እዩ ጴጥሮስ ንስኻ ክርስቶስ ንስኻ ትመስህ ኢኻ ምስበሎ ኢየሱስ ዝበሎ ነገር ኣዝዩ ይሐጉሰኒ ብጣዕሚ ዘሐጉሰኒ ሽዑብ ዘዓቡና ሓደ ኳ ካይዛረቡ ኣሕሚሙ ኣዘዞም ይብለና ገንሖም ይብለና
እዝንታይ ማለት ይመስልኩም አነ ዮሐንስ ኤልያስ ወይውን ሓደ ካብ ነቢያት አይኮንኩን አነ ብርግጽ እትናብ ዓለም ክመጽ ዘለዎ መሲሄ ኢሉ በርባዕተ ነጥቢ አጽይዎ አሜን ክብርን ጎይታ ይሁን ኢየሱስ ናብዝ ሕቶ ንምምጻእ ሰባት መን ይብሉኒ ኢሉ አቀድሞ ሐቲትዎ ዳሐርካ አንስኻትኩም መን ትብሉኒ ኢልዎ ጴጥሮስ ድማ እግዚአብሔር ናይ ኢየሱስ ማንነት ስለዝገለጸሉ ንስኻትኩም ከመን ትብሉኒ ምስበሎ ንስኻ እትናይ አምላክ ቆቡ ኢኻይሉ መልሱሉ ነዚ ካብ እግዚአብሔር ዝረኸቦ ምግላጽ እንተ ዘይረክብ ነይሩ ንሳቶምን ከምቶም ሓፋሽ ህዝቢ ከም ሓደ ነቢ ምስዓብዎ ነይሮም ብዛዕባ ኢየሱስ ንምፍላጥ ጽቡቅ ጌርኩም ስምዑን ብዚ ብዛዕባ ኢየሱስ ንምፍላጥ መንፈስ ቅዱስ ክገልጸልካ ኣለዎ መንፈስ ቅዱስ ይብዛዕባ ኢየሱስ ዝገልጸልካ እቲ ኢየሱስ ባዕሉ ዝመስከረሉ ዝዓበየ ነቢ ስምዑን ጽቡቅ ጌርኩም ለው መዓልቲ ቅድመ ሕጂ ዘይሰማዕኹሞ ምግላጽ ክሰሙ ኢኹም ምክንያቱም ኢዮብ አንታይሉሲ ሎሚ ሓድሽ ነገር ክንመሃር ናይሉ በቃ ሓድሽ ነገር ከም ዝመሃር አሚን ይመጽ እግዚአብሔር ሽሙ ይባረክ ሎሚ አና ሓድሽ ነገር ክነግረኩም አሜን ዶ ሎሚ መንፈስ አምላኽ ንዓይ ዝመሃር ንኽነግረኩም ብዛዕባ ኢየሱስ ንምፍላጥ መንፈስ ቅዱስ ክገልጸልካ ኣለዎ نزل عالم مسانا كون زتل أخ منفس قدس سرحو بزعبا يسوس منغاري نتا أبي يسوس زلو أمتيونا أنا محابي بزعبا متأي زمت نجارات منغاري ممهاري سرحو منفس قدس سلازي اتي يسوس بعلون كواز مسكرلو زعبا نبي استباح لمتمق يوحنس كمان منفس قدس يو بزعبا ماننت يسوس قاليت أولمبر ኢየሱስ ክርስቶስ መሆኑ አይምፈለጥ አነሩ praise god amen ጎይታ ስሙ ይባረክ ንደቁ ነቲ ንኻልኦት ተሰወሮም ነገር ይገልጸሎም አሜን መንፈስ ቅዱስ ይትገላጺ መንፈስ ቅዱስ ይክንፈልጥ ዝገብረና ጴጥሮስ ከአ በቲ ካብ ሰማይ ዝረኸቦ ምግላጽ ንና ኢየሱስ ማንነት በትክክል መን መሆኑ ገሊጹ እግዚአብሔር ይመስገን ስለምንታይ ግን ኢየሱስ ልክ ጴጥሮስ ንስኻ ክርስቶስ ይኻ ማለት እትኔ አምላክ ቆቡ ኢኻ ኢሉ መስመለሰሉ ስለምንታይ ኢየሱስ ንኹሎም ገኒህዎ ባዕሉ ደይኮነን ሓታቲ ስለምንታይ ዳ ክርስቶስ ኢኻ መስበልዎ ገኒህዎ አብቁዙ ኢስራን ሓደ እንታይ ብለና ንሱ ድማ ገንሖም እዚ ንሓደ እኳ ኸይነግሩኻ አዘዞም ብለና ኢየሱስ ምስ ገንሖም ብቐጥታ ዝገበሮ እንተሪኢና ክርስቶስ ምዃኑ ንማንም ከይነግሩ ይኣዚዙ ኢየሱስ ድሕር ምግንሑ ንሱ ክርስቶስ ምዃኑ ንማንም ከይነግሩ ትእዛዝ መሃቡ ናብዝብሎ እንድሕርኢናዮ ናብዝበሎ ነገር እንድሕርኢናዮ በደንብ እንድሕር አስተብሂልናሉ ኢየሱስ እቲ ክርስቶስ ምዃኑ ናብዛ ምድሪ ዝመጻሉ አንድ ዕላማ አርጊጹ ክነግሮም ኮሎ ኢና ንሪ ኢየሱስ ክርስቶስ ንስኻ ክርስቶስ ኢኻ መስበሎ ንስኻ እቲ ቁቡ ኢኻ እቲ ናይ አምላኽ ኽሩ ኢኻ ምስተባሃለ ብቐጥታ ናብቲ ዝመጻሉ ዕላማ ይነጊሮ ነቲ ዝመጻሉ ዕላማ እዩ አፍሊጥዎ ማንነት ናይ ኢየሱስ ምስፈለጡ ምስተነግሮም በቀጥታ እቲ አብ ቅድሚኡ ዘሎ ነገር ይነጊሮም ኢየሱስ ዝገነሐሉ ምክንያት ስለምንታይ እንድሕር ኢልና ደቀ መዛሙርቱ መታን አብዘይ ግዚኡ አብዘይ ሰዓቱ ከከይዶም ብዛዕብኡ ንኻልኦት መታን ከይዛረቡ ኢሉ ኢየሱስ ንሓደ እኳ ከይነግሩ ዝዓዘዘሉ ቀንዲ ምክንያቱን ነዚ ንመን ኢኻ ትገንሖ እንድሕር ደኣ ኢልና ንሓደ ዝበደለ ወይ ዝተጋገየ ሰብ ወይ ንሓደ ክገብሮ ዘይብሉ ነገር ዝገበረ ኢኻ ትገንሖ ስለዚህ ደቀ መዛሙርቱ ኢየሱስ እትقبኡ ምዃኑ ስለዝፈለጡ አይኮነን ገኒሕዎ ሰሚዕኹም ኣለኹም ኢየሱስ ክርስቶስ ንደቀ መዛሙርቱ ዝገነሐሉ ምክንያት ጴጥሮስ ንስኻ ክርስቶስ ኢኻ ኢልዎ ንጴጥሮስ አይኮነን ገኒሕዎ ዝብለና ዘሎ ንደቀ መዛሙርቱ ንብሙሉኦም ይገኒሕዎ ነቶም ምስኡ ዘለውን ኮላይ ማለት እዩ ስለዚህ ፈለጥዎ ይኮነን ገኒሕዎ ክፈልጡ ኢሉ ኮይኑ አቦ ንጴጥሮስ ክርስቶስ ምዃኑ ነጊርዎ እንታይ ዳ ሃቡ ሕልፍ ዝበለ ነገር ስለዝገበሩ ወይ ድማ ብድሕሪ ሕጂ ከይገብሩ ኢሉ ከጠንቀቆም ኢሉ ኢየሱስ ገኒሕዎምን ትእዛዝን ሂቦም ክብርን ጎይታ ይኹን ኢየሱስ አነ ክርስቶስ አይኮንኩን ኢሉ አይኮነን ገኒሕዎ ኢየሱስ እትقبኡ ናይ አምላኽ ምዃኑ ተሰማሚዕሉ እቲ መግናሕቲ ግና መታን
نتي كاب سماي بإجابير أبو زرخبو مجلات سمعوني تصبوا جيركم تمجنا حتى جنا متان نتي كاب سماي بإجابير أبو زرخبو مجلات كسع يسوس تلقه أزفتسم نتي كاب أبو زرخبو مجلات نرقصهم كحزوه متان إلي جني هو قدر إسران كلتن ودسب بزح مكره تأجب بعبيت اللي أونتن كهناتن صحفتن كنعاقن كقتلن بسالساي معالتي تنس بقديو بلوم يبلنا يسوس بمنتاي كم زحلفن إززبلوم كله دما عبلع لي أخفت أم بقدي مهانو كابز نجر دما محدام محبا يلن نزيه نابز مدرمز إيلو تزخون نجر كنجرم كله نري مالتي إذا خفلزي يسوس ندك أمزامرتو صبو غيركم سمعوني لومي فولي معالتي اغزابير يمسكن لومي تزلمنا يقال يكوننا كنسمع امين منفس قدوس فولي زخونه ነገር አለው ወለው معالتي امين دو اذا غفلزي يسوس ندق مزامرتو عبب السرا زبسرلو غفلي امين دو هاليلويا اذا كفلزي سي يسوس ندق مزامرتو عبب السرا زبسرلو غفلي ولا قوات زنقروم زلو نجر زحز النجر انت مسألة نا يسوس زرباقن تسفا زيبولو زربا يكونن اتزنقروم زلو فتسامي بعوز الزازم كم زخونه يزنقروم زلو امين دو اتم سبات بسراتي ابزي يسوس كريستوس زنقروم زلو ديبرس زقبر نجر ጭንቀት ከሕዞም ይሉ ይኮነ እነዚህ ነገር ነጊሮም ወድሰብ ብዙም መከራ ክጸግብ በአበይት ሊቃውንት ካህናትን ጸሐፍትን ከናአኽን ከቀተልን በሳልሳይ መዓልት ድማ ክትንስ በግዲዩ አሜን ዶ ትንሳኤ አሎ አሞዳታ ክብርሎ ድሕርዝ መከራ ድሕርዚ ጸርፊ ድሕርዝ ምንዓሲ ክብርሎ እዚ ካብዚ ዘዓቢ ብስራት ዋላ ሓደ የለን ኢየሱስ ጎይታይ يسوس دحر ببزح مكرا محلاف مسقايو من عقو مماتو تنسائي آلو مويتي اي ترفني بخرو خوينك تنسئي نابله يبسرو ميزالو خبرنو قويتا يخون آمين دو نقرأكم آلوخو لو معالتي آنون بسراتا لني يسوس كريستوس قويتاي ناتين ناتاتكم من تاريخون لك خمزنا يسوس ايوز مسل آمين حجي بستفل عليه نقر كنا حلف نخقلينا جن أمودة تاريخنا خزازم كله بعوتي زازم آمين دو بعوتي ناتين ناتاتكم نجر زازم يسوس علامة نابز مدر ممتيو زنجرو معاسين دحر دا إلنا بزعبات حق إنيا ماننت مسفلتي بيتروس نسخة كريستوسيخا دحر مبالو يسوس كسا عبزا معرف النبتسح بزعبو منم إلو أي فلتن ويدما بزعبو خزارب كله أين ريونينا بيتروس نسخة اتقوبة إخا مسبولو جنا أبلعلي زفتصومو نقرات كنقروم جميرو سلازي نازف هليتو ددحرك سعبا نزداليك قداماي نفسو يقبطيلو قطيلو لما أبتصبح يلعلمو يسعبني إلو نتا بسعبوني استجمرت قعزو كخرورو خولو يناندري ني يسوس كريستوس سمعني نقويتا مجمرة تسعب كلها كلو ጸሎትካ ቀልጥፉ ይመለስ ሐቅ አይዶ ንጎይታ መጀመርታ መስተቀበልናሲ ጸሎትና ቀልጥፉ ይመለስ በቃ ሁሉ ነገርሲ ቅልል ዝበለዩ ከምዚ ሕጂ አነ ላይፍ ከምዚ ሕጂ ኣብ ህይወተይ ብዙሕ ነገር ዘሐልፍ ዘለኹሲ ኮሙ ይኮነ ነይሩ ክርስትና ክጅምሮ ከለኹ ክርስቶስ ምስ ኣብሲ ጥዑም ነይሩ በቃ እናፈለጥካዮ ማንነቱ መስተገለጽልካ ግን ናይ ኢየሱስ ክርስቶስ ማንነት መስፈለጥካ እታ ንክርስቶስ መስዓብ እናኸረረት ያትኸይድ አሜን መስቀል ምስካም ከም ዘለዋ እናፈለጥካ ትኸይድ ማለት እዩ ሓደ ቆልዓሲ ካይ ጎበዘ ኾሎሲ ናይ ዓበይቲ ዕላል ኣይተዕሎኒኻ ቁም ነገር ኣይተዕልሎኒኻ ኣይኮነ እንዲ ክሳብ ዝዓቢ ክትጽበይ ኣለካ አይኮነን ቅዱሳኔ ምስ ጎበስካ ግን አብዚ ጎቢዞም ይምደቀ መዛሙርቲ ምስ ኢየሱስ ኦሬዲ መሳርሕቱ ኮይኖም ከዓዩ ጀሚሮም አለው እቲ ኢየሱስ ክገብሮ ዝኽእል ነገር ይገብሩ ጀሚሮም አለው ስለዚህ ኦሬዲ እኹላትዮም በጽሕዮም ስለዚህ ኢየሱስ ክርስቶስ በጽሕ ምዃኖም ምስራየ በቃ ንስራሕ ድልዋት ምዃኖም ምስራየ ናው
قففت عسى قبركم اللي سيعبكم اللهم حجينا كتسعبون اندحر كوينكم أنا تقبع مخاني فليتكم اللهم you have to trust me لهم بهوتكم من كل هيك تأمنون تقولوا لكم لهم آمين دو بهوتكم كمان كتأمنون تقولوا لكم بقولوا نجار كتأمنون يجبأكم يبلنا لهم من عيننا أحدكم نحن بنيشتي نجارينا نأمنوا أي نكريستوسي بهوت كتأمنوا دو آمين دو ده لهم سي إسرائيل سلسلة إسرائيل شديد نقولهم كهذا الدحرك سأبز دلي نفسي أقبض مسكلوا أبتت صباح يلعلموا يسعبني مدحن نفسه زدلي كتفع يمو نتي أتين نفسه من أنت يزد فأجنا نسو خد حناي سب كان بزل على مرميهس لنفسه أنت قد ويس أنت تدفع أنت يتأمو بعين بقالين زحفر زبلة ودسب بجرما بقون أودسام ملأكتهم تسخلوا بقو كحفر يبل سمعوني تصبوا غيركم قدسان لو ما تقوموا يهم لو ما بزقال غيركم كتملط يهم بايبل ستادي يكون نزي مبزحتينا بايبل ستاديز مثلنا ازي ناي بايبل ستادينا بروجرامنا نو منفس قدس زاربلو بروجرامي امين دو بزقال غيروس منفس قدس نعين احدكم زسرحلو بروجرامي زي امين دو انا كم بايبل ستادي كو يكون زريو نزي منفس قدس زاربلو بروجرامي زي امين منفس قدوس نهيوتنا زسر حلو ساعاتي يزي يسوس قويتاي يسوس كسعب زم اراف نبتصحسي نعوق سعب زدلي زبله بزيك قدما خونت يسعب نيرو كل يسعبو نيرو ابزم اراف كبصح كنبصح كلنا غنا يسوس نعوق سعب زدلي زبله خختلو زلوو قدما خونت كسرعلهم كلو نري نقولع كمز تجبركا كمز خوني ايتبلونيها أيكون عندي قالكم ويودكم مسقوب بزيهم نزيع غير كاتس أنا يحكاني كم زي أخبر الكا تبلو أيكون عندي كم زت كبر تهونكا كم زت كبر على كايلكا تأزاز أوردر تم حلال فلوسي مسقوب بزي أتتبلو زلها كردو مس جمري سلزي يسوع كريستوس أبزنا عي كسعبن نزدلي زبللو نابز درجة زبصحه بصحنا ابي بصحهم كم زلو سلازفلط اي سقل يكونن نقولع خمزي تبلونيها نحد زي عبيسي كمز بقى نفسها قبص قدر تبلو سايتخلنها نفس مقباص مات مهانو زي فلصي قبص كتبلو سايتخلنها مسقل ملعال انتي مالت مخانو زي فلصي مسقل قال كتبلو ايتخلنها كردو اخلالو كسعب زمعراف النبتصح يسوس سعبون يبلوم نيرون بر نعقو مسعب زخفلو واغا ينغروم اينبرن سمعهم اللهم نيسوس كريستوس بقى نعي مسعبكم واغا خخفلكم كتطبحيكم كچندحيكم ابوعيف افلح زيت خاطوكم ايبلومن سعبون ترايلوم غففت سبات كغبركم ترايلوم مجمرتا دحرغن ماننتو مسفلطو دحرغن مسترات منغست املاح ግለጸሎ مس جمره مس ጎበዙ مس دلدلو نيسوس كريستوس مسعاب زخفلو واغا خنغروم كولو نري مالتي كسعبو اندحر كوينم كغبرو زلوم كختلو زلوم قدمه خنت كنغروم كولو نري يسوس غيزيو سلاز اخله نتخفلطو زلوم حقي كي حبابه بغلص يزنغروم زلو نحد صبا زي حدغه حصان اصمبل اي تبلعونيخا صبوق غيركم سمعني يسوس كسع زغبوزو تصبيو نتخفلطو زلوم حق بغلص كفلطوم كله يناب زخفل نري زلنا دق مزامرتو تلاعيهم اسليطوم مسمصو تلئهم وديهم مسمصو يسوس حجي بصيحهم አለው حجي دما نابت زقصل درجه خحلفو لهم إلو سعاب كريستوس مخان زغفلو واغا خنغروم كولو نري نتي يسوس كاب قطر اسران هادن سا اسران شديشن زازاربو كله سعاب كريستوس زخونا سبات كنفلطون كنردون زلونا نغري امين نفس وكفنا يسوس زفلطنا زبلنا نماننت يسوس اب هيوتنا بزتفلام لي منغد زرعنا زبلنا كلنا اذا قدم خونتي ملكتناي دحر دقيم حصاونتي ايكونان واغانا تمينا انسعب ساعات تنكون علونا امين
ኢየሱስ ክርስቶስ ኣብ ህይወት ካተገሊጹ እንድሕር ሪኢኻዮ ማንነት ናይ ኢየሱስ ክርስቶስ ዝተገልጸልካ ሰብ እንድሕር ኮይንካ ድሕር ደጊም ንስኻ ቆልዓ ኣይኮንካን ዋጋኻ ተሚንካ ክትስዕብ ዝግባኣካ ሰብ ኢኻ ንማንነት ኢየሱስ ዝፈለጠ ሰብ ዋግኡ ተሚኑ ክስዕብ ዘለዎ መስቀሉ ልዒሉ ነፍሱ ቀቢጹ ክስዕብ ኣለዎ ምድሓን ነፍሱ ዝደሊ ከትፈዓይ እሞ እቲ ንነፍሱ ምእንታይ ዘጥፈዓ ግና እንታይ ኢሉ ንሱ ከድሕና ኢሉ ዘገርም ነገር ኢየሱስ እንታይ ኢሉ እቲ ንነፍሱ ዘይቀብጽ ወይ ክቀብጽ ዘይደሊ መስቀሉ ኣብ ጸጽባሕ ከልዕል ዘይደሊ ከምቲ ኣነ ዝደልዮ ኮይኑ ዘይስዕበኒ ንሱ ንነፍሱ ከትፈዓይ ጽቡቕ ጌርኩም ክትሰምዑ መታን ክደግሞ ኢየሱስ እንታይ ኢሉ እቲ ንነፍሱ ዘይቀብጽ ወይ ክቀብጽ ዘይደሊ መስቀሉ ኣብ ጸጽባሕ ከልዕል ዘይደሊ ከምቲ ኣነ ዝደልዮ ኮይኑ ዘይስዕበኒ ንሱ ንነፍሱ ከትፈዓይ ስለምንታይ እዩ ንነፍሱ ዘጥፋኣ እንድሕር ዳኢልና ነፍሲ ናይ ነፍስ ወከፍና ኣብ ኢዱ ስለዝኾነቲ እቲ ከድሕን ኮነ ክቐትል ዝከኣሎ ንሱ ባዕሉ ስለዝኾነ እቲ ምድሓን ነፍሱ ዝደሊ ከትፈዓዩ እቲ ንነፍሱ ግና ምእንታይ ዘጥፋኣ ግና ንሱ ንነፍሱ ከድሕና ኢሉ ቅዱሳን ሎሙ እንደጋሚ ከነግረኩም ንህይወትና ከይተረፈ ብህይወትና ከማን ክንኣምኖ ይግባአና አሜን ህይወት ዝሃበካ ህይወት ትንፋስ ኣብ ህይወትና ዝሰኸ ኣብ ሰብነትና ትንፋስ ዘቆመ እግዚአብሔርሲ ክንኣምኖ ይግባአና አሜን ብህይወትና ክንኣምኖ ይግባአና ኢየሱስ ኣብዚ በሓፂሩ እንታይ ዝብሎም ዘሎ እቲ ዝቀትልን ዝምህርን ኣነ እቲ ምንጭ ህይወት ኣነ ዝብለና ዘሎ ሎ መዓልቲ ንነፍስ ወከፍና እንታይ ዝብለና ዘሎ ምንጭ ህይወት ኣነ ነቶም ስጋኹም ክቀትሉ ዝከኣሎም ነፍስኹም ግን ሓንቲ ክገብሩ ዘይከኣሎም ኣይትፍርሕዎም ኢሉና ስለዚህ ጎይታ ስጋኻን ነፍስኻን ክቀትል ዝከኣሉ ንሱ እዩ ስለዚህ ንሱ ይኸድሕነካ ዝኽእል ንሱ ይኸምብረካ ዝኽእል ንሱ ህይወት ክበካ ዝኽእል ንሱ ትንፋስካ ክወስዶ ዝኽእል ስለዚህ we have to trust God ንእግዚአብሔር ክንኣምኖ ይግባአና ክሳዕ ነፍስና ክንቀብጽ ኣሎና ንዕኡ ክንብል ምክንያቱም ክንረኽባ ኢና ኢየሱስ ጎይታ ምድሓን ነፍሱ ዝደሊ ከጥፍኣ እዩ ክብል ኮሎ እንታይ ዝብል ዘሎ እቲ ዘድሕን ወይ መድሕን ዓለም ኣነ ዝብለና ዘሎ ምድሓን ነፍሱ ዝደሊ ስምዑ ከተድሕና ኢልካ ክትብል ኮላኻሲ ትንፋስካ ዝወስድ ትንፋስ ዝሰኩዕ ንሱ ኮይ ንስኻስ ባዕልኻ ንነፍስኻ ክትድሕና ኣይትኽእልን ኢኻ ቅበጽ ክትድሕን ኣይትኽእልን ኢኻ ክትድሕንያ ነፍስኺ ኣይትኽእልን ኢኺ እቲ ዘድሕን ኣነ ዝብል ዘሎ بزي بعي كال مانم كدحن زكعلو ويزخل يلبوني زبلنا زللو معلتي اتن نفسه ما انتي زتفاقنا نسو خدحنيو كبل كله خانتاي مالتيو اتي كدحن زكعلني مدحن عالم انا مخاني امينو سمعني صبغ غيركم اتي كدحن زكعلني مدحن عالم انا مخاني امينو ابايت امينو هيوتو بجا زحلفا هيوت وهاب انا سلازخونكو مليسه تنفاس كسوخو عليه زبلنا زلو زي مالتي نتي يسوس قصيل استزاربو اندحر انبيبنا اذا حنا حجي زبلكم زلخو ويلما خبلكم صنحقو نجر اصبيقو خبر حالكم انتاي لو ابقصر 25 سبك نبزل عالم ربيحوس ننفسو انت غودع ويس انت عطف انت يطقمو يلو يسوس كو يبعلو زغونه سب ننفسو بمنم تأمر كدحنا اي كالوني ازي اوشتنا حاتونا لو كسوطنا لو خردانا لو كوحاتنا لو سب كدحن انت خوينو بيسوس طراي كدحن زخل امين دو سب كدحن انت خوينو بيسوس طراي كدحن زخل كاب يسوس وصاي زغبرو نغرات كلهم موداتهم طفاتهم لوكاس سب كان بزل عالم ربيحس نفسو انت غودع ويس انت تفع انت يطقمو يلونا مارقوس بزعبا زي خصحفلنا كله انت يلو سب ك بجا نفسو خ انت محابيلو
እዝንታይ ማለት እዩ ዘአከቦ ዘለዎ ንብረት ህይወት ክገዛአሉ ፍጹም አይከአለኒ ማለት እዩ ኢየሱስ ኣብዚ ከመሓላልፎ ደሊ ዘሎ ሐሳብ ሓደ ሐሳብ እዩ ንሱ ኻንታይ እዩ ምሳይ ሙኻን ይዝሕሸኩም ይበሓፂሩ ዝብለና ዘሎ ኢየሱስ ኣብዚ ብዛዕባ ሞት ክዛረብ ከሎ ብዛዕባ ናይ ስጋ ሞት ጥራይ ካይመስለና ጽቡቅ ጌርኩም ስምዑኒ ኢየሱስ ኣብዚ ብዛዕባ ሞት ክዛረብ ከሎ ብዛዕባ ናይ ስጋ ሞት ጥራይ ካይመስለና እዚ ሕጂ ነብሮ አነባብራናዩ መንገድና ዝቕይሶ ናብራና ናበይ ገጽና ንኸይድ ከም ዘሎና ባዕሉ ናብራና ይዝሕብር ናበይ አንፈትካ ትኸይድ ኣለኻ እቲ ትነብሮ ዘለኻ አነባብራይ ዝመርሓካ ናበይ ትኸይድ ኣለኻ ትፈልጦ ኢኻ ባዕልኻ አካይዳኻ ትፈልጦ ኢኻ ናበይ ትኸይድ ከም ዘለኻ ከምቲ ጎይታት ዝደልዮ ትነብር እንድሕር ኣለኻ ናበይ ከም ትበጽሕ ትፈልጦ ኢኻ እቲ ትኸዶ ዘለኻ እቲ ትነብሮ አነባብራ ኣበይ ከም ዘብጽሓካ ትፈልጥ ኢኻ ስለዚ ነዛ ክብርቲ ዋጋ ዝተኸፍላ ህይወትና ተጠንቂቕና ክንሕዛ ኣለና አሜን ንኢየሱስ ዘኽብር ህይወት ክህልወና ከም ዘለዎ ኢሎም መንፈስ ቅዱስ ዝነግረና ዘሎ ቁጥር 26 በአይን በቃለይን ዘሐፍር ዘበለ ወድሰብ በግርማ አቡኡን በግርማ ቅዱሳን መላእክቱ ክመጽእ ከሎ ብኡ ከሐፍር ኢሉ ዘገርም ኣብዚ ንኹላና ርድኡ ኢለ ይሓስብ ኣብዚ ኢየሱስ ብዛዕባ ዳግማይ ምጽአቱ ይዛረብ ዘሎ ኢየሱስ አቀዲሙ ብዛዕባ ሞቱን ትንሳኤን ድሕሪ ምዝራቡ ሕጂ ድማ ብዛዕባ ዳግማይ ምጽአቱ ይዛረብ ኣሎ አንቶ እንታይሎም ደቀ መዛሙርቱ ወድሰብ ክመውት እዩ ክግረፍ ክሳቀዩ ብሳልሳይ መዓልቲ ክትስኢሉ ብዛዕባ ሞቱን ትንሳኤን ተዛሪቡ ነይሩ ሕጂ ድማ ኣብዚ ቁጥር 26 ክበጽሕ ከሎ ድማ ብዛዕባ ካልኣይ ምጽአቱ ይዛረብ ኣሎ ማለት እዩ ኢየሱስ ወድሰብ በግርማ አቡኡን በግርማ ቅዱሳን መላእክቱ ክመጽእ ከሎ ብኡ ከሐፍር ኢሉ እንታይ ማለት እዩ እዚ ሰማያዊ ልብሱ ለቢሱ ክመጽእ ከሎ ማለት እዩ ብክብሪ ክመጽእ ከሎ ማለት እዩ አሜን ከምቲ ዮሐንስ አብራኢ ዮሐንስ ዝራእዮ ክብሪ ኢየሱስ በቲ ክብሪ ክመጽእ ከሎ ማለት እዩ ዮሐንስ ነቲ ዝራእዮ ክብሪ ብኸምዚ ገልጾ በመዓልቱ ጎይታ በመንፈስ ኮንኩ በድሕሬካ ነዚ እትሪኦ ዘለኻ ኣብ መጽሐፍ ጽሒፍካ ናብተን ኣብ ኤፌሶን ስሚርናን ጴርጋሞስን ቲያትራን ላርዴስን ፊላዴልፊያን ሎዶቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምጺ ሰማኹ ነቲ ዝዛረበኒ ዘሎ ድምጺ ክርኢ ከዓ ግልጽ ምስ በልኩዎ ሸውዓተ ቀዋምቲ ቀንዴል ወርቂ ርኤኹ ኣብ ማእኸልቶም ሸውዓተ ቀንዴል ከዓ ክሳዕ እግሩ ተኸድነ ብቅናት ወርቅውን ክሳዕ አፍ ልቡ ተዓጥቀ ወድሰብ ዝመስል ርኤኹ ርእሱ ጸጉሩን ጻዕዳ ከም ጸምሪ ጻዕዳውን አሳሓይታይ አዒንቱ ከም ሓልሓል ተሓዊ እየን አጋሩ ኣብ ሓጎዳ ከም ዝረሰነ ዘንጸባር አስራዚ ሊባኖስ ይመስል ድምጹን ከም ደሃይ ብዙሕ ማያት እዩ ኣብ የማናይ ኢዱ ሸውዓተ ከዋኽብቲ ኣለዎ ኣብ አፉን ክልተ ዝዓፉ በሊሕ ሰልፊ ይወጽእ ትርኢቱን ከምታ በሓይሊ እተብርህ ፀሓዩ ምስራኤኽዎ ድማ ከሙት ኮይነ ኣብ አጋሩ ወደኩ ንሱን የማናይ ኢዲ አንባረለይ ከምዝና በለ አነ እቲ ቀዳማይን እቲ ዳህራይን እቲ ህያውን የሞ አይትፍራህ ሞይተውን ነበርኩ እነሆ ኻን ዘላለም ህያው እየ መርሐሞትን ሲኦልን ካአሎኒ እምበአርሲ ነቲ ዝርኤኻዮን ነቲ ዘሎን ነቲ ድሕሪዚ ዝኸውን ጽሓፎ ምስጢር እቶም ኣብ የማናይ ኢዲ ዝርአኾ ሸውዓተ ከዋኽብትን ናይተ ሸውዓተ ቆምቲ ቀንዴል ወርቅን እቶም ሸውዓተ ከዋኽብቲ ቲያቶም መላእክቲ ተን ሸውዓተ ማሕበራትን ተን ሸውዓተ ቆምቲ ቀንዴል ሸውዓተ ማሕበራትን እናበለ ይቕጽል ኣብ ራእይ 1 ካብ 10 ክሳብ 20 በዚ ክብሪ እዚ ዝግለጽ አሜን ኢየሱስ ክምለስ ከሎ በአላፋት መላእክቱ ተዓጅቡ ይዝመጽእ በግርሙኡ በጽባቂኡ በስልጣኑ በኃይሊ ዝግለጽ ኣብ ቅድሚኡ ማንም ምንም ጠጦ ክብል ዝከኣሉ የልቦን ዮሐንስ እቲ ኣብ አፍ ልቡ ዝትርዓዝ ዝነበረ ብኽብሩ ምስራየ ከም ዝሞተ ሰብ ይኾይኑ እቶም ብኡ በቃሉ ዘይሓፈሩ ሰባት ክሳዶም ዘቕንዕሉ ህሞት እዩ እቶም ብኡን በቃሉን ዘሓፍሩ ሰባት ድማ ኣርዓሶም ዘድንንሉ ሰዓት እዩ ኢየሱስ ክመጽእ ከሎ ከምቲ ኣብ ራእይ 6 ካብ 15 17 ተጻሒፉ ዘሎ ኣብቶም ብጎይታን በቃሉን ዘሓፍሩ ዘበሉ ከምኡ ኸውን እንታይ ይብልሲ ነገስታት ምድርን መሳፍንትን ሓላቁ ኣውሓትን ሃብታማት ሓያላትን ኩሎም ባሮች ጨዋታትን
أب قدقادن أب بعتن أخرانن تحابو نخرانن نخاوحن دما كاب قطعتي أب زفان تقميت زلون كاب قطعات جنشلنسي أب لعلنا وديكم كولونا بلوهم تعبي معلتي قطعهم متأمو من كي دوك بالزبل إلى مالتي إننا كم خوني يسوع كريستوس بخبر قلت كله أتوم بسمو زي حافرو أتوم بقالو زي حافرو كسادهم أغنيهم نتمر عوي زريولو ساعات خون كله آمين مسؤول خبرو له ساعات خون كله أتوم بقالون بقون زحافرو دما زحافرو بقى نعو خيريو قصهم كهولو بقى نحفرت كابهم زخدانو له ساعاتي እግዚአብሔር ካብቶም ምስኡ በخبሩ ዝግለጹ በخبሩ ክመጽ ሆሎ ድማ ንሳቶምን ዝኸብሩ ይግበረና አሜን ከምኡን ከውን ይጻውዒትና ኢየሱስ ጎይታይ ሽዑ ኢየሱስ ቀጽሉ እንታይሉ ካብዞም ኣብዚ ኣደው ኢሎም ዘለው ሰባት መንግስቲ ኣምላክ ሳ ዘይሪዋ ሞት ዘይጥዕሙهم ዘለው በሐቂ እብለኩም ኣለኹ በሎም አንቶ ዮባትን ከፋቢሉ ኸይዱ ነይሩ ነዚያ ኣነ ብዙሕ በዛዕባዚ ዝብሎ የብለኝ كابيسران شمون تنسى 36 غيره كن كحلف يوب انتايلونا انتوي غنتايلو كابزوم ابزي ادوي لهم زلو سبات منغست املاك سازريو موتايت زي طعمول كم زلو بحق بلكم الله زبولوم سي بقى كسا يسوس زمصو سي بيوز صنحو سبات مخانو انتوي طسابيلنا حليفو نيرو يسوس غويتا امين ስለዚህ ካብስራን ሸሞን ተክሳ 36 ድሕርዚ ዘረባዚ ኣብ ሰሙን ኣቢሉ ኾነ ንጴጥሮስን ዮሐንስን ያዕቆብን ተማልዩ ክጽሊ ናብ ከረንደየበ ክጽሊ ሆሎ ትርኢት ገጹ ተለወጠ ክዳውንቱን ብርቕርቕ ዝብል ጻዕዳ ኾነ እነሆ ድማ ክልተ ሰባት ንሳቶም ሙሴን ኤልያስን ምስኡ ይዘራረቡ ነበሩ በግርማኡ ተገልጸ ብዛዓቲ ኣብ ኢየሩሳሌም ክፍጸም ዘለዎ ሙጹ ድማ ይዘራረቡ ነበሩ ጴጥሮስን እቶም ምስኡ ዘለው ግና ደቃስ ከቢድዎም ነበረ ምስተበራበሩ ግርማኡን ክልተ ሰብ ድማ ምስኡ ደው ዝበሉን ራእዩ ኮነ ሃአቶም እቲ አቶም ካብኡ ክፍለይ ሆሎ ጴጥሮስ ንዮሐንስ ንኢየሱስ መምህር ንዓና ኣብዝ ክነብር ጽቡቕ እዩ ሰለስተ ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደውን ንኤልያስ በሎ ዝብሎ ኣይፈልጥ ነበረ ንሱ ዝዛረብ ኮሎ ደመና መጽዩ አጎልበቦም ናብ ደበና ሃአቱ ሆሎኻ ፈርሑ ካብቲ ደመና ድማ እቲ ዝሓረኸ ወደይ እዚዩ ንዑ ስምዕዎ ዝብል ድምጽ መጸ ትድምጽ ክመጽ ሆሎኻ ንኢየሱስ በይኑ ረኸቦ ንሳቶም ስቕበሉ ሽዑ ቀነ ዝራእይዎ ነገር ንሓደ እኳ ኣይነገሩን ይብለና amazing ኢየሱስ አቀድማ ቢሉ ኣብ ቁጥር 26 ብዛዕባ ዳግማይ ምጽአቱ ዝዛረብ ጸኒሑ ድሕሪ ዘረባ ኸአ ነቶም ብዛዕባ ዳግማይ ምጽአቱ ዝዛረብ ኮሎ ምስኡ ዝነበሩ ንጴጥሮስን ዮሐንስን ያዕቆብን ተማልዩ ክጽሊ ናብ ከረን ከም ዝደይበና ንርኢ ዘለና ክጽሊ ሆሎ ኸአ እንታይ ይብለና ትርኢት ገጹን ክዳውንቱን ብርቕርቕ ዝብል ጻዕዳ ኾነ ይብለና ኢየሱስ ነቲ አቀዲሙ ክብሎም ዝጸነሐ ከመይ ከም ዝመስል ብኸፊል ከሪኦም ደልዩ ዝገበሮ ነገር አሜን ብዛዕባ ብግርሙኡ ክመጽ ኾሎ ገለ ክብሎም ኮሎሲ በአምሮሲ ንምሕሳብሲ ታሽሙይ ዝኸብድ ነገር ይዝነግሮም ነይሩ ግን ነዚ ብቁርብ አትሊስት ቁርብ ከሪኦም ኮሎ ኢና ንርኢ ዘለና እቲ ክብርሲ ከመይ ከም ዝመስል ብግርሙኡ ክግለጽ ኮሎ ክብሎም ኮሎሲ እቲ ግርማ ከመይ ከም ዝመስል ኣብ ከረን ወሲዱ ከሪኦም ኮሎ ንርኢ ዘለና አሜን እቲ ዝበሎም ቃል ወይ ዘረባ ጥራይ ከም ዘይኮነ ሐቅ ምዃኑ ከጨብጦም ደልዩ ኣብ ቅድሚኦም ትርኢቱ ተለዊጡ ሰማያዊ ክብሩ ከመይ ከም ዝመስል ብኸፊል ከሪኦም ኮሎ ንርኢ ማለት እዩ ነዚ ክፍልዚ ኣብ ማርቆስ ስፍሕ ብዝበለ መንገዲ ርኢና ነርና ምልስ እናንተ ርኢናዮውን ኣዝዩ ኣገዳሲ ለይኣምን ነዚ ክፍልዚ ኣብ ማርቆስ 9 ካብ 1 19 ንረኽቦ ኢና ኣብኡ ኸይድኩም ድሕራን ቢብኩሞ ቶም ሳና ዘጽናዕኹም ማርቆስ ነዚ ሓሳብ እዚ ተማሂርና ስለ ዝነበርና ቅልጥፍ ኢለ ጥራይ ከሓልፈ ኣብ ማርቆስ 9:2 እንታይ ኢሉሲ ድሕሪ 6 መዓልቲ ኸኣ ኢየሱስ ንጴጥሮስ ያዕቆብ ዮሐንስ ወሲዱ ንበይኖም ነዊሕ ከረን ኣደየቦም ኣብ ቅድሚኦም ተለወጠ ክዳኑ ድማ በርሀ ኣብ ምድሪ ሓጻብ ኸሙ ገይሩ ከጻዕዶ ዘይክእል ኣዝዩ ጻዕደወ
ኤልያስን ሙሴን ድማ ተራእይዎም ንሳቶም ምስ ኢየሱስ ይዘራረቡ ነበሩ ጴጥሮስ ቃን ኢየሱስ መሊሱ መምህር ኣብዚ ምንባር ንዓና ጽቡቕ እዩ ምንባር ሰለስተ ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ ኸኣ ንኤልያስ በሎ ሰንቢዱ ነበረሞ ነቲ ዝብሉ ኣይፈልጥን ነበረ ደበና መጽያ ገልቦቦም ካብቲ ደበና ኸኣ እዚ ዘፍቅሮ ወደዩ ንዑ ስምዕዎ ዝብል ድምጽ መጸ ቡቡ ግልጽ ኢሎም ተጠመቱ ኸኣ ብዘይ ኢየሱስ በይኑ ምሳሳቶም ሓደ እኳ ኣይረኣዩን ይብል ተሳይብልን ቅድሚ ሕጂ ኢየሱስ በይኑ ናብ ከረን እናኸደ ዝጽሊ ነይሩ ኣብዚ ክፍሊ ክንበጽሕ ኮልና ግን ነቶም ሰለስተ ደቀ መዛሙርቱ ሒዙ ኸይድ ኮሎ ንሪ ኢየሱስ እዚ ናይ መጀመርታ ግዜ ይኮነ ንበዓል ጴጥሮስ ያዕቆብ ዮሐንስ ፈሊ ዝወስዶ እዚ ንመበል ካልኣይ ግዜ ኢየሱስ ክርስቶስ ነዞም ኩሉ ሰዓት ፉሊ ዝኾነ ስልጠና ይህቦም ነይሩ እዚኦም ኢነር ሰርክል ይብሎም እዞም ሴኩላር ክገልጾም ኮለው ንበዓል ጴጥሮስ ዮሐንስ ያዕቆብ ሲ ኢየሱስ ክርስቶስ ኩሉ ግዜ ካብቶም ትሽዓተ እናፈለስ ፉሊ ነገር ትሬኒንግ ይህቦም ነይሩ ማለት እዩ ሕጂ ኣብዚ ሒዝና ዘለና ክፍሊ ድማ ኢየሱስ ደጊሙ ነዞም ሰለስተ ሰባት ሒዙ ናብ ነዊሕ ከረን ክዲብ ኮሎ ኢና ንርኢ ዘለና ናብ ነዊሕ ከረን ኣደየቦም ኣብ ቅድሚኦም ተለወጠ ይብለና እቲ ተለወጠ ዝብል ትርጉም ኣጸቢቑ ክርዳኣና ኣለዎ ኣሜን ከምቲ ዮባትን ከፋቢሎ ነይሩ ትራንስፊገርድ ኮይኑ ይሉ ኣሞዳታ ዝህልወናስ ንሕናውን ከምኡ ክልወጥና እናበለ ዮብ ይነግረና ነይሩ እና እቶም ኣብ ግሪክ ዝቕመጡ ዝትርጉም እዚ ኣጸቢቑ ይርድኦም ከም በዓል ዮባ ኣነኻ ብዛዕባ ዝምልዋጥ ቁሩብ ክነግረኩም ተለወጠ ማለት ስምዑኒ ተለወጠ ክብለና ኾሎ ኣብ ቅድሚኦም ተለወጠ ክብለና ኾሎ ካብ ሓደ ነገር ናብ ካልእ ነገር ምልዋጥ ማለት እዩ በቃ ናብ ካልእ ነገር ይተለዊጡ ጎይታ ሰኢሉ ኮልና በቃ ብርሃን በሪሁ ይኮነን ዝብለና ተለዊጡ ሊትራሊሲ ናብ ካልእ ነገር ይተለዊጡ ሰማያዊ ክብሪ ለቢሱ ኢየሱስ ክርስቶስ ጎይታይ በቲ መዋተ ስጋስ ሓሊፉሲ እቲ ሰማያዊ ክብሪ ጥሒሱ ወጪ ኣብ ቅድሚኦም ተለወጠ ምስ በለ እቲ ለውጢ እንታይ ምዃኑ ይነግረናይ ክዳኑ ድማ በርሐ ይብለና ኣብ ምድሪ ሓጻቢ ከምኡ ገይሩ ከጻዕዶ ዘይክእል ኣዝዩ ጻዕደው ይብለና ናብቲ ነዊሕ ከረን ክዲብ ኮለው ዘይነበረ ሓድሽ ነገር ይኾይኑ እቲ መለኾታዊ ማንነት በቲ ሰብኣዊ ማንነት ተገሊጹ እቲ ኣምላኻዊ ማንነቱ ነቲ ሰብኣዊ ማንነቱ ሰንጢቑ ይወጪ ናይ ኢየሱስ ኩሉ ነገር ይተለዊጡ ኣብ ማቴዎስ ነዚ ክፍሊ እዚ ኣጽኒዕና ሓሊፍና ነርና ማቴዎስ ብዛዕባ እዚ ነገር ክጽሕፈልና ኾሎ ከምዚ ገይሩ ገሊጾ ኣብ ቅድሚኦም ድማ ትርኢቱ ተለወጠ ዝብለና ተለወጠ ማለት ተለወጠ ገጹ ከም ፀሓይ ኣብርሐ ክዳኑን ከም ብርሃን ጻዕደው ይብለና ሉቃስ እዚ ክነንብቦ ጸናሕናውን ክጽሊ ኾሎ ትርኢት ገጹ ተለወጠ ክዳውንቱ ብሪቕሪቕ ዝብል ጻዕዳ ኮነ ይብለና ከምዚ ኣብ ሰለስቲ ወንጌላት እንንብቦ እቲ ለውጢ ዝብል ቃል ርኡይ ለውጢ ከም ዝኾነ ይዘርኤና ማርቆስ ክዳኑ በረሐ ኣዝዩን ጻዕደው ይብለና ማቴዎስ ድማ ገጹ ከም ፀሓይ ኣብርሐ ክዳኑን ከም ብርሃን ጻዕደው ይብለና ናብ ሉቃስ ክንከይድ ኮለና ድማ ምስ ማቴዎስ ብዝመሳሰል መንገዲ ገሊጹዎ ኣሎ ትርኢት ገጹ ተለወጠ ክዳንቱን ብርቕሪቕ ዝብል ጻዕዳ ኾነ ይብለና ስለዚህ እዚ ተለዊጡ ዝብል ቃል ከምቲ ክንብሎ ጸናሕና እቲ መለኾታዊ ማንነት ኢየሱስ እዩ በቲ መዋት ስጋ ሰንጢቑ ወፂኡ ዝተገልጸ አሜን እቲ ዝነበሮ ክብሪ በቲ ስግኡ ተገሊጹ እቲ ነጸብራቅ መለኮታዊ ማንነት ኢየሱስ ንደቀ መዛሙርቱ ሩኡይ ነይሩ ምንም ክክሕድዎ ብዘይ ክእልዎ መጠን ንምእማን ብዘሸግር መንገዲ ተገሊጹሎ በዓል ዮሐንስ ጴጥሮስን በዓር ነቲ ኣብ ትኸረን ዝረኣይዎ ነገር ፍጹም ስለ ዘይረስዕዎ ኣብ መልእኽታቶም ኣስፊሮሞ ንረኽቦም ማለት እዩ ዮሐንስ ኣብ ምዕራፍ 1 ቁጥር 14 ብዛዕባ ክጽሕፈልና ኾሎ ከምዚ ኢሉ እቲ ቃል ስጋ ኾነ ጸጋን ሓቂ መሊኦ ኻባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረኤና ኢሉ ጴጥሮስ ነዚ ነገር ክገልጾ ኾሎ እንታይ ኢሉ ኣብ ቀዳማይ ጴጥሮስ ምዕራፍ ካልኣይ መልእኽቱ ምዕራፍ 1 16-18 እንታይ ኢሉ ሲ ነቲ ናይ ጎይታና ኢየሱስ ክርስቶስ ኃይልን ምጽኣቱን ክንነግረኩም ኮለና ነቲ ናይ ግርምኡ ሰሚዕኹም ኣለኹም ነቲ ናይ ግርምኡ
بعيننا زرعنا يوم مسكر كوينا ينبر تتقاببو صوصوايات አይሰዓብናን ካብቲ ግኑን ግርማ خبري بؤز سمركو فقر وديزيو زبل دمጽ مسمص ንሱ ካብ እግዚአብሔር አቦና ክብርን ግርማን ተቀበለ ኣብቲ ቅዱስ ከረን ምስኡ ኾለና ከዓ ንሕና በዓልናትና ነቲ ድምጺ እዚ ካብ ሰማይ ክመጽ ኾሎ ሰሚዕናዮ ኢና ኢሉ ብዛዕባቲ ዝረአዮ ዝሰምዖን ከም ትእዛዝ ጎይታ ድሕርትን ዛኤ ንዓና ኸዘንትወና ኾሎ ንርኢ ክብርን ጎይታ ይኹን ኤልያስን ሙሴን ድማ ተራእይዎም ንሳቶም ድማ መሰሱ ይዘራረቡ ነሩ ይብለና እዚ ተራእይዎም ዝብል ቃል ከዓ ልክ ከምቲ ናይ እግዚአብሔር መላእክቲ ኣብ ዝተፈላለዩዋን ዝግለጹሉ ዓይነት እዩ ሓደ ዓይነት ትርጉም ይዘሎ ኣብ ሉቃስ 1:11 ከይና ክንንብብ ኮለና እዚ ተራእይዎም ዝብል ቃል ኣብኡን ነንብቦ ኢና እንተ ደሊናውን ኣብ ሉቃስ 24:34 ውን ተመሳሳሊ ቃላት ንረክብ ኢና ከምዚ ን ዘካርያስ ክግለጸሉ ኾሎ ንስምዖን ክግለጸሉ ኾሎ ማለት እዩ ስለዚህ ኤልያስን ሙሴን እምባር ከምቲ መላእክቲ ወይውን ኢየሱስ ንደቀ መዛሙርቱ ድሕሪ ትንሳኤ ብዝተገልጸሉ መንገድ ደም ተራእየውሞ ማለት እዩ እንታይ ይብለና እንሆ ድማ ኣብዝነቦ ዘለና ኣብ ሉቃስ 9:33 ሓደ እንታይ ይብለናሲ እንሆ ድማ ክልተ ሰባት ንሳቶም ከዓ ሙሴን ኤልያስን ምስኡ ይዘራረቡ ነበሩ ብግርማኡ ከዓ ተገልጹ ብዛዕባቲ ኣብ ኢየሩሳሌም ክፍጸም ዘለዎ ሙጹኡ ድማ ይዘራረቡ ነበሩ ክንከይድና ኢልዎም ዶ ሰሚዕኹም ኣለኹም ክንከይድና ኢልዎም ዶ ክንወጽኢና ናብ ኢየሩሳሌም ክንድይብና አቡ ምስከና ግን በቃ ዘጋጥመና ነገር እዚ ኢልዎም ነይሩ በዓል ሙሴን ኤልያስን ውን ነዚህም ብዛዕባ ጉዳይም ዝዛረቡ ነይሮም ብዛዕባ ጉዳይም ዝዝትዩ ነይሮም ምግላጽ ሙሴን ኤልያስ ከምቲ ዝሓለፈ ዝነጽንቕ ኾልና ዝተንከፍናዮ ዘመልክትዎ ነገር እንታዩ ሕግን ነቢያትን እዮም ሕግን ነቢያትን ንኢየሱስ መንገዲ ክህብዎ ኾለው ኢና ንርኢ ዘለና ሕግን ነቢያትን ክሳዕ ዮሐንስ ነበሩ ይብለና ካብ ሽዕኒ ነጆ መንግስት አምላክ ትብሰራላ ኩሎም ድማ ይዳፍኡላለው ይብል ሉቃስ 16:16 ዮሐንስ ናይ ሞዳታ ናይ ቡሊ ኪዳን ነብዩ ሕግ ድማ ክሳዕቲ ቃል ዝኾነ ኢየሱስ ዝግለጽ ከገልግለና ጸኒሑ አሜን አብሮም 3:21 ከምዚ ብለና ሕጅግና እቲ ብሕግን ነቢያትን እተመስከረሉ ጽድቂ አምላክ በዘይ ሕግ ተገልጸ ይብለና አሜን ኢየሱስ ክርስቶስ ምስተገልጸ ሙሴን ኤልያስን ተሳዒሮም ማለት እዩ ማለት ተጠቅሊሎም በክርስቶስ ኢየሱስ ክርስቶስ ጎይታይ ክሳዕ ኢየሱስ ክርስቶስ ዝመጽ የገልግሉ ነይሮም ኢየሱስ ክርስቶስ ምስመጸግና ንኢየሱስ ክርስቶስ አረኪቦም ኩሉ ድማ በክርስቶስ ተጠቅሊሉ ክብርን ጎይታይ ይኹን ኢየሱስ ንሕግ ነቢያትን ክፍጽሞም ወይ ክጥቅልሎም ይመጽ ስለዚህ ሙሴን ኤልያስን ስኡሎም አይኮኑን ተገሊጾም ዝውክልዎ ስለዘለዎ ሙሴ ሕግ ንእስራኤል ዘሓበን እቲ ናይ መጀመርታ ዓብ ነቢይውን ይነሩ ኣብ ዘዳግም 18:14 ኸይና ነንብብ ንኽእልና ኤልያስ ውን እቲ ዓብ ናይ እግዚአብሔር ነቢይ ነሩ ሕግ ብሙሴ መጽ ይብለና መጽሐፍ ቅዱስ ኤልያስ ድማ ኩሉ ዝፈልጦ ዓብ ናይ እግዚአብሔር ነቢዩ ቀቀድም ኢየሱስ ድማ ክመጽ ዝተመደበ ነቢይውን እዩ ስለዚህ ሙሴን ኤልያስን ተገልጹሉ ምኽንያት ዘመሐላልፎ መልእኽት ስለዘለው የምንበር በቃ خزاورو ካብ ኤደን ገነት አይኮኑን መጽየም ከምታ ኣብ ቁጥር 8 ነንብቦ አቦ ብደበና ክብር ተገሊጹ ሓደ አገዳስ መልእኽት መሰማሐላለፈ ንሙሴን ንኤልያስን ሒዝዎም ከይዱ አሜን ማቴዎስ ኣብ ማርቆስ ኮሚና ነንብብ ትደበና ሒዝዎም ይኸይዱ ፊኒሽ አገልግሎቶም ወዲኦም እዮም ሕጊ አገልግሎቱ ዘብቃዓሉ ትንቢት ዝፍጸመሉ ዘመን ስለዝመጸ ሙሴን ኤልያስን ምስ አቦ ኾዱ ሆለው ኢየሱስ ድማ ነቲ ተሪፉ ዘሎ ትንቢታት ክፍጽሞም ኣብ ምድሪ ምስ ደቀ መዛሙርቱ ተሪፉ ክብርን ጎይታ ይኹን ጴጥሮስ እንታይ ይብለና ንኢየሱስ መምህር ኣብዚ ምንባር ንዓና ጽቡቕ ኢሉ ስለዚህ ዳስ ክንሰርሕ ሓደ ንዓኻ ሓደ ንሙሴ ሓደ ንኤልያስ ኢልዎ መብዛሕቲ ጊዜ ከምቲ ናይ ጴጥሮስ ካራክተር ንፈልጦ ተሓዊኹ ስለዝዛረብ እቲ ዘረብኡ ድማ ከም ጌጋ ይውሰድ አይኮነን ማንም ሰብ ስለምንታይ ኮሙ ኢሉ ዝሓትት የለን ዝብሎ ይፈልጥን ነይሩ ኢሉ በቃ ጴጥሮስ
እቶም ሙሱ ዘለው ግና ድቃስ ከቢዶም ነበረ ምስተበራበሩ ግርማውን ክልተሰብ ድማ ሙሱ ደው ዝበሉን ሪኡ ኮነኻ እቲ አቶም ካብኡ ክፍለዩ ኾለው ጴጥሮስ ንኢየሱስ መምህር ንአናብዘን ክነብር ጽቡይ ሰለስተ ደስ ክንሰርሕ ሓደ ንአኻ ሓደ ንሙሴ ሓደ ውን ኤልያስ በሎ ዝብሎ አይፈልጥ ነበረ ይብለና ሉቃስ ክጽሕፈና ኾሎ ብዝኾነ ካብ ድቃሶም ምስተበራበሩ ግርማ ኢየሱስን ሙሴን ኤልያስን ምስራዩ ጴጥሮስ አብዝ ምንባር ንአና ጽቡይ ኢሉ ስለምንታይ ከሙ ኢሉ አብቲ ቦታ ህልውና ናይ እግዚአብሔር አብቲ ስፍራ ስለዘሎ አብቲ ቦታ ሪኦሞ ዘይፈልጡ ነገር ስለዝረአዩ ካለ አብዚ ሙኻን ንአና ጽቡይ ዝበለሉ ምኽንያት አብ ህላውነት እግዚአብሔር ክጸንሕ ብምድላይ ክብርን ጎይታ ይኹን ጴጥሮስ ኩሉ ጊዜ እቲ ክገብሮ ዘሎ ነገር ክጠፍኦ ኾሎ ይዛረብ ዋላውን አዘራርብኡ ናይ ምስሳዕ ነገር ዘለዎ እንተመሰለ ጴጥሮስ ግን አብቲ ቦታ ክጸንሕ ዝደለሉ ምኽንያት ግን እቲ ቦታ እቲ ብኽብር እግዚአብሔር ስለስተመልአ መን አሎ ካብ ህልውና እግዚአብሔር ተፈልዩ ክነብር ዝደሊ ጴጥሮስ ድማ ካብቲ ዝረአይ ነገር ክወጽእ ስለዝደለ ጊዜያዊ ዳስ ክሰርሕ ደሊ ጊዜያዊ ጴጥሮስ ነዚ ዝበለሉ ምኽንያት ከምቲ ኣብ ማርቆስ 9:6 ተጻሒፉና ዘሎ ሰንቢዶም ነበሩሞ ነቲ ዝብሉ አይፈልጥን ነበረ ኢሉ ምስምባር ኩሎም እዮም ሰንቢዶም ኩሎም ግን አይኮኑን እቲ ዝተሰምዖም ዝተዛረቡ ጴጥሮስ ተዛሪቡ ሳላ ዝዛረብ ዝነበረ ንሕናኻ ብዙሕ ነገር መልስ ረኺብና ጎይታ ይባርኮ አሜን ከም ጴጥሮሳት የድሊና ንሳቶም ነታ ውሽጦም ዘሎ ክዛረቡ ኾሎ ንሕናኻ ንመሃር ማለት እዩ ደበና መጽዩ አገልወዎም ካብቲ ደበና ኸኣ እዚ ዘፍቅሮ ወደዩ ንዑ ስምዑ ዝብል ድምጽ መጸ ቡቡ ግልጽ ኢሎም ተጠመቱ ኸኣ ብዘይ ኢየሱስ በይኑም ሳታቶም ሓደ እኳ አይረአዩን ኢሉ ያ ብዛዓዚ ደበና ቅድሚ ሕጂ ተዛሪብና ኢና ሎሙን ሓደሽቲ ክህሉ ስለዝኾኑ ደጊምና እንተሓልፍና ጽቡቕ እቲ ደበና ናይ እግዚአብሔር ህልውና ዝግልጽ እዩ አሜን እቶም መማሃራን አይሁድ ነዚ ናይ እግዚአብሔር ደበና እንታይ ኢሎም ይምጽውኖ ዝጽውዕዎ ሻኪና እዮም ዝብሎ አሜን ሻኪና ትርጉሙ ኸኣ ናይ ክብሪ ደበና ማለት እዩ እቲ ደበና ስኢሉ ይኮነን ደበና ኣብ ሰማይ ንሪኦ እዚ ማይ ዘምጽእ ደበና ይኮነን ክብሪ እግዚአብሔር አሜን እግዚአብሔር ንዘላለም بقلت تاني ينبر مالتي آمين تي شاكينا مالت እግዚአብሔር ንዘላለም ጸኒ ይነብር ወይ ድማ ናይ ክብር ደመና ማለት እግዚአብሔር ይመስገን ልክ ከምቲ ንሙሴ ድሕር 6 መዓልቲ ኣብ ዘጻዓት 24 ከ12 18 ካብቲ ደመና ውሽጢ ዝተዛረቦ እግዚአብሔር ብዛዕባ ወዱ ኣብ ቅድሚ ሙሴን ኤልያስን ኣብ ቅድሚ ጴጥሮስ ያዕቆብን ዮሐንስን ካብቲ ደመና ውሽጢ ተዛሪቦ አቦን ታይሉ እዚ ዘፍቅሮ ወደይ ንዑ ስምዑ ወይሉ በርባዕተ ነጥብ አጽይዎ ንመና ክንሰምዕ ዘለና ንኢየሱስ ኢና ሕጆን ሰምዕ ዘለና እዚ ድምጽ እዚ ንኢየሱስ ዘይኮነስ ነቶም ሙሱ ዘለዎ ይመጽ አሜን እዚ ድምጽ እዚ ንመበል ካልኣይ ግዜ ይመጽ ኢየሱስ ተጠሚቆ ሙስ ወጸ እዚ ድምጽ መጽ ነይሩ ሕጁውን ንመበል ካልኣይ ግዜ ይመጽ አሎ አንተ ብጎይታ ተሐጎስ ሐውና ደጊሙ ተዛሪቡና ነይሩ እታ ተሰሚሩላ ዘላ ቃል ንዑ ስምዑ ዝብል ቃል እታ ንዑ ትብል ቃል ንመን ያተመልክት ንኢየሱስ ተመልክት አሜን አቦ ንመን ስምዑልና ንኢየሱስ ስምዑ ይልና ስለዚ አቦ ንኢየሱስ ስምዑ ይልና አሎ ስለዚ ነቲ ኢየሱስ ዝብለና ክንሰምዕ አሎና ሙሴ ከማን ቅድሚ ኢየሱስ ናብ ዓለም ምምጹ ብዛዕቡ ተነቢ ነይሩ አይኮነ እንዲ ኣብ ዘዳግም 18 ምዕራፍ 15 ቁጥር 15 እንታይ ሉ እግዚአብሔር አምላካ አማእኸልካ ካበ ሕዋትካ ከማይ ዝበለ ነቢ ከተንሰአልካ ይሞ ንዑ ስምዕዎ አቦኻ ነዚ ቃል እዚ ከጽንዖ ኾለና ንሪ እዚ ናይ አቦ ዘረባ ክከብር አለው አሜን ከምቲ ሙሴ ዝበሎ ነቲ አቦ ዘአዘዞ ትእዛዝ ዘይከብር ዘበለ አቦ አስቡ ከምዘይ አስቡ ዘይምስምዖም ከምዝቦም ይነግረና ኣብ ዘዳግም 18 ከ18 19 እንታይ ይብልዚ ከማኻ ዝበለ አቢ ነቢ አማእኸል አሕዋትኩም ከተንሰአልኩም ቃለይ ከኣ ኣብ አፉ ኸነብረ ንሱ ድማ ዘዓዘዝኩዎ ኩሉ ክነግሮም ይኸውን ከኣ ነቲ ብስመይ ዝዛረቦ ዘረባይ ዘይሰምዖ ሰብ ኣነ ካብኡ ክደልየ ይብል እቲ ክስማዕ ዘለዎ አቦ ዝመስከረሉ ኢየሱስ ጥራይ ክብርን ጎይታ ይሁን
بوبو قلص إلهم أنت تأمتو خا بزي يسوس بينو مساتاتهم حدا كوا أي رأيون بلنا كابكرن كوردو خلو دما ودسب كاموتات مستنس أنت زي خوينو تزرعيو نحدا كوا خي نجرو عززو مبلنا أبو نتيك زاربو زلو نجر تزاريبو مسودة كله نابت زنبورو تماليسو شعوب على بيتروس قلص إلهم أنت تأمتو موسى يلا إلياس يلا بجاكاتي نابت خرن هيزوهم زدية بيسوس من ما يرايون آمين يسوس قويتاي أبزي إذن يزلنا نايلو ممتصنعاتنا متصحف قدسنا سلست عبيت نتبتاتين نقرونا مالتي انتا مجمرتا نا يسوس أبقن مقصو ملوات كالايت دما دمص ابو خابت دبنا ازفقرو ودي نعو سمعو زبل دمص ممصو دحر دما بقى نمانم بقى كم زي نغرو ينغرنا لوقاس امارقوس ግን نمانم كاينغرو زي دحر تنساي تزي خوينوسي نمانم كاينغرو كم زعززوم مارقوس صحيفونا دو يسوس لمنتاي نسلستيوم دقه مزامرتو زي نغر كري غيروم تاينا حدا كم محلالفوز دلي نغر سزلوي تقدماي تمرتي ماننت يسوس بتخكل كفلطي بزعبا زوردو مكران بزعبا موتو مسنغروم مبزحتيم صعبتو تدناغيروم يم انتاي زبل زلون إلوم يم يسوس كاتراسب كم زي كونه بحق ود املاح مخانو خرغاغصلوم يلو نزوم سلسته دق مزامرتو كابكرن نابكرن هيزوم كم زديه بنري مالتي እግዚአብሔር ይመስገን አሜን بزعبا يسوس تخكلኛ ፍልጠት መታን ከህልዎም يسوس ኣብ ቅድሚኦም ተለዊጡ ሙሴ ገጹ ዘብረሐ ምስ ጎይታ ምስ ጸነሐዩ አሜን يسوس ግና ተሐቀኛ ክብሩ ናቱ እዩ በቲ ስጋ ሰንጢቁ ወጪ ድሕርቲ ምልዋጥ እዩ ከማን እቲ ክብር እግዚአብሔር መጽዩ ነተማንነቱ ዘረጋግጽ ድምጽ ይዝመጸ يسوس ካብዚ ደቀ መዛሙርቱ ማሃሩ ወደሊ ዘሎ አንታዩ يسوس ክስማዕን نتي زبالو كبر كم زلون نخزارب سلطان كم زلون كم تعنتوي أبكالاي بيتروس مراف عصرت مراف حدا كعصر شجك ساب عصر شمون تزنببنايو آمين مالتي نتي نايقوي تانا يسوس كريستوس حيلن مساعد كن نقركم كولا نايلو نتي ناي قرمون بأين نظر أنا يمسكر كوين ناي نمبر تتابوبوت أطوايا تايسا عمنان كابت قنون قرما خبري بؤوس سمركو فقر وديزيو زبل دمت مسمسة نسو كاب اغزابير ابون كبرن غرمان تقبله اب تقدس كرن مسو خولنا ها نحنا بعلناتنا نزي دمت ازي كاب سماي كمص خول سمينا ينايل امين موسين الياسن نا اغزابير علاما فصيمم حليفوم يوم اجيغنا انت انكو كاب دقبس ابدق سبات سلطان زلوو يسوس مخانيو از خفل زي زمحرنا ويتا يسوس بنغر كل يباركم نايلومي بايبل ستادينا بزيا ودينا لنا زمصل زلو سمون لوقاس 9 كاب 37 كساب 50 زلو كنصنعنا ويتا يسوس يباركم اداكم على صلينا هنودينا
لموتي كتموت صوري كتكنتتو فقرك تعرفي كتلوتو لموتي كتموت صوري كتكنتتو فقرك تعرفي كتلوتو فقري كعبز بيلو خان العلي فقري السفا يلا سبسن آخر فقري كعبز بيلو خان العلي فقري السفا يلا سبسن آخر فقري كعبز بيلو خان العلي فقري السفا يلا سبسن